እዚ አገልግሎት ድምፂ ሰላምና እዩ። አገልግሎት ሬድዮ ሰላምና ኩሉ ግዜ ምሽት ካብ 8 ፍርዓን ክሳዕ 9 ብ31 ሓደን ሓፂር ማዕበል ይፍኖ ሕጂ መደብ ቤተሰብ ዝብል ሒዝና ቐሪብና ኣሎና። ኣብ ምችኡን ኣብ ዘይምችኡን ቦታ ኮንኩም ድምፂ ሰላምና ብሬድዮ ኮነ ብተፈላለየ ማዕከናት ንምክትታል ትፀባበይና ዘለኹም ነፍቅረኩም ሰማዕትና ሰላምቲ ቅዱስ ይብዝሓልኩም እናበልና ንሕጂ ፈለማ ሓውና ኣማን ጥርናፌ ቤት ዝብል መልእኽቲ ክቐርበልና እዩ። መጀመርታ ግን ቤት ጸሎት ግበራ ዛዝነብረላ ቤተይ እናበለ ሓውና ዳንኤል ክዝምረልና እዩ። ጥርናፈ ቤት ቤት ኩላትና ከም እንፈልጦ ብእግዚአብሔር ዝቆመ ትካል ኮይኑ ንሓድሕዱ ተጣሚሩ ተሳኒዩ ክትከይድ ፍቓድ እግዚአብሔር ኣምላኽ እዩ። ንሓድነት ቤት ዘጽንዕ ሓደ ኸዓ ብግሉፅ መንፈስ ንሓድሕድካ ብምዝርራብ ጌጋታትካ ብምእራም ብርቱዕ ጐንኻ ብምትባዕ እዩ። መቸም ኣብቲ ምድራዊ ቤት ክትሃንፅን ከለኻ መታን እቲ መንደቕ ጸኒዑ ክቐውም ንሓድሕዱ እንዳ ኣመሓላለፍካ ወይ ድማ እንዳ ኣዋሰብካ እዩ ዝህነፅ። ቤት ከዓ ንሓድሕዳ ጥምረት እንተዳ ዘይብላ ጸኒዓ ክትቀውም ኣይትኽእልን እያ። ጥምረት ዘይነበራ ቤት ብሓንሳብ እንከለዉ ዝፈረሰት ቤት ኣብ መጽሓፍ ቅዱስና ቤት ኢሳቅ ኢና እንረክብ። ኢሳቅ ኣሪጉ የዒንቱ ሓሚቑ ኣብ ዝነበረሉ ግዜ ንኤሳው ከይሞትኩ ነፍሰይ መታን ክትምርቐካሲ ሃዲንካ ኣምጻለይ በሎ። እዚ ክዛረብ እንከሎ ርብቃ ሰምዐት እሞ ንያቆብ ወዳ ካብቲ መጓሴኻ ክልተ ኣምጻለይ ከምቲ ኣቦኻ ዝፈትዎ ገይረ ኸዓ ከዳልወልካዮ እሞ ምርቓ ክትወስድ በለቶ። ያቆብ ከዓ ኣቦኡ ከይፈልጦ እሞ ኣብ ክንዲ ምርቓ መርገም ከየስዕበሉ ፈርዩ ነበረ። እንተኾነ ብምትብባዕ ኣዲኡ ነቲ ጉዳይ ኣተዎ። ልክዕ ከምቲ ኣዲኡ ዝበለቶ ገይሩ ድማ ምርቓ ካብ ኣቦኡ ተቐበለ። ሽዑ ኤሳው ናብ ቤት ምስ መጸ
ካፕቲ ዘሃዶኖ ምግብ አዳሊው ናቡ አምጻሉ አቡ ግና ያዕቆብ ከመዘት ታለሎ ፈለጠሞ ሰንበደ ግናኸ ንሱ ምሩቅ ከውኒው ምርአኻ ወሲዱ ዋይድማ በሎ ሽዑ ኤሳው ንሓዉ ክልተ ጊዜ ስለ ዘታለሎ ክቐትሎ ይደሊ ነበረ እዚ ዝፈለጠት ርብቃ ግና ናብ ሓዋ ላባን ግልል ክብል ገበረቶ ይብለና እዛንታ ንሓድሕዳ ጥምረት ዘይብላ ቤት ከመይ ከም እትመስል እንታይ ዕንወት ከም ዘስዕበላዩ ዘርእየና ኢሳቅን ርብቃን ኣብ ሓደ እናነበሩ ብሓንሳ ብሓሳብ ተፈላለዮም ጎጉጅሎኦም ፈልዮም ኢሳቅ ናብ ኤሳው ዘቢሉ ንኤሳው ድማ ክምርቆ ክደሊ ከሎ ኢሳቅ ክልቲኦም ደቁ ያዕቆብን ኤሳውን ሓደ ዮም ብማዕረ ከፍቅሮም እተገብአ ግናኸ ሓለፋ ያዕቆብ ንኤሳው የፍቅሮ ነበረ ስለዚ ኣብ መንጎ ደቁ ኣድልዎ ምግባሩ ብማዕረ ከፍቅሮም ዘይምኽኣሉ ንቤቱ ብትኽክል ከመሓድር ዘይምኽኣል እዩ ዘርእየና ኢሳቅ ኮነ ርብቃ ብዛዕባ ውሉዶም ብዛዕባ መነባብሮኦም ክዘራርቡ ዘይምኽኣሎም ብሓደ እናነበሩ ካብቶም በበይኖም ዝነብሩ ንላዕሊ ተፈላለዮም ምንባሮም እዩ ዘርእየና ከምቲ ኩላትና እንፈልጦ ፍትሕ ኣብ ቅርዓት ምስ ወፀ ሽዑ ዝኽሰት ዘይኮነሲ በብቕሩብ ብሓደ እናነበሩ ዝምዕብል ብሓሳብ ተፈላለኻ ከም ዘመነ መሳፍንቲ ዘዝመስለካን ወውሳኔኻን እናገበርካ ብሓደ እናነበርካ ተፈላለኻ ምንባር እዩ ዘምፅእ ካልእ ርብቃ ካብ ምስ ሰብኣያ ምኽራ ምስ ወዳ ክትገብር ከላ ኢና እንምልከታ በቲ ኢሳቅ ዝገበሮ ኣይፋልካን ተጋጊኻ ንኽልትዮም ብመዓደ መርቆም ክትብል ዝግብኣ ንሰብኣያ ንምትላል ምኽሪ ምስ ወዳ ገበረት እዚ ኸኣ ናይ ገዛ ርእሱ ሳዕቤን ኣምፂኢላ ርብቃን ያዕቆብን ንኢሳቅ ንምትላል ሓደ ምኽሪ መኸሩ እቲ መሰረታዊ ሓቂ ንሰብኣያ መማኽርቱ ሰበይቱ ንሰበይቲ ድማ መማኽርታ ሰብኣያ ዩ ክኸውን ዝግባእ ውሉድ ዳሕራይ ዝተረኽቡ ስለ ዝኾኑ ኣብ መንጎ ሰብኣይን ሰበይትን ከኣትዉ ኣይግብኦምን እዩ ብዙሕ ግዜ ኣብ ሃገርና ዝበሃልን ሓሓሊፉ ዝዝረብን ነገራት ኣሎ ሰበይቲ ወዳ እንተ ደኣ ኣኪላ ግዲ ሰብኣያ ኣይትገብርንያ ይበሃል ከምኡ ድዩ ኣይከምኡን ብመፅናዕቲ ዝተደገፈ ሓበሬታ የብለይን ግናኸ እዚ ፈፂሙ ክኸውን ዘይግብኦ እዩ ሓደ ግዜ ሰብኣይን ሰበይትን ጓሎም ኣብ ወፃኢ ትቕመጥ ነበረቶም ኩሉ ግዜ ድማ ነቲ ስድራ ወርሓዊ ትሰደሎም ነበረት ኣጋጣሚ እቲ ትሰዶ ናብ ኣዲኣ ስለ ዝነበረ ምሉእ ምምሕዳር ናይቲ ገዛ እታ ሰበይቲ ተካይዶ ነበረት ጥራይ ዘይኮነሲ በቲ ካብ ጓላ ዝመፅእ ገንዘብ ንሰብኣያ ትጭቁኖን ተነኣእሶን ንርእሳ ግና ከም ድለያ ፊዕፊዕ ትብል ነበረት ብድሕሪ እዚ እታ ጓላ ንዓዲ ምስ መፀት ኣዲኣ ከም ሰበይቲ ትሕት ክትብል ዝግብኣ ኣብ ልዕሊ ሰብኣያ ክትጉይተት ረኣየታ ብቕፅበት ከኣ እቲ ጌጋኣ ተረዲእዋ ናብ ኣቦኣ ክሰድድ ጀመረት ነዲኣ ድማ ከምታ ቐደምኪ ትሕት ኢልኪ ካብ ሰብኣይኪ ሓቲትኪ ተጠቀሚ ኢላ ነታ ቤት ፎስ ዘርኣትላ ኣብ ቤት ነብሲ ወከፍ ሓሓላፍነቱ ፈሊጡ ጎግቡ ደኣ ክገብር ኣለዎ እምበር ካብ መናኣስኩ ብምባል ኣብ ልዕሊ መጻምትና ክንዕምፅ ኣይግባኣናን እዩ ርብቃ ዝገበረቶ ነገር እንተ ደኣ ነይሩ ነቲ ንእከይ ብሰናይ ሰዓርዎ ዝብል ማዕዳ መጽሓፍ ቅዱስ ሸለል ብምባል ንስዶ ንወዲ ኤሳው ክምርቆ ደልዩ ኣነ ኸኣ ኢላ ናይ ምትላል መገዲ ምሂዛ ምርቓ ኤሳው ናብ ያዕቆብ ክዘብል ገበረት ዓሻ ሰበይቲ ቤታ በእዳዋ ባዕለያ ተፍርስ ክብሃል ከምዚ እዩ ቤት ኢሳቅ ድማ ፋሕ ብትን ኣተዋ ያዕቆብ ናብ ስደት ኣምርሐ ኤሳው ዘይዕግበት ንልቡ ወረሶ ኣንስቲ ጓኖት ብምእታው ከኣ ንኣዲኡ ኣጓሃየ በዚ ከምዚ እታ ቤት ኣብ ሰለስተ ጋንታ ፋሕ ብትን በለት ኤሳውን ኢሳቅን በቲ ሓደ ጋንታ በቲ ኻልእ ሸነኽ ከኣ ርብቃን ያዕቆብን ነበሩ ናይ ሞት ደበና ስለ ዘንጸላለዎ ኸኣ ያዕቆብን ርብቃን ተፈላለዩ ያዕቆብ እከይ ምኽሪ ኣዲኡ ስለ ዝሰምዐ ንኣቡ ኣታሊልዎ ጠቢርዎ ውሉድና ብቓል ኣምላኽን ብሓቅን ቅንዕናን ተኾስኪሶም ደኣ ክዓብዩ ይግባእ እምበር ካባና ክፉእ ከይመሃሩ ኣዚና ክንጥንቀቕ ይግባአና ውሉድና ልዕሊ እቲ እንብሎም ነገር ንገብሮ ስለ ዝርዩ ከምቲ ንብሎም ዘይኮነሲ ከምቲ ንገብሮዮም ክገብሩ ህርድግ ዝብሉ ስለዚ ያዕቆብ ከታልል ዝተደፋፍኣሉ ብምኽሪ ናይ ኣዲ እዩ ኣዲኡ ግና ቅንዕና ሓቂ ከተስንቆ እዩ ዝግባአ ዝነበረ ሓደ ግዜ ወዲ 4 ዓመት ከሎ ወደይ ኣብ እንዳ ጎረቤት ኣምስዩ ንሕና ክንድቅስ ደሊና መሲዩ ንሱ ግና ፀወታ ተረእይዎ ኣብና እቶም ጎረቤት ድማ ግደፎ ይፃወት በሉ ሸውዓነ
መታን ከመጸለይ ኢለ ነቲ መጻወቲኻ ሳዓረ ወሲድዎ በልኩዎ ሳዓረ ማለት ቆልዓ ጎረቤት እዩ ነቲ ዝነበሮ መጻወቲ ኣዝዩ የፍቅሮ ስለ ዝነበረ ቀልጢፉ ናብ ሕቕፈ ይመጸ ገዛም ሰኣትና መጻወቲኻ ኣይተወስደን ዝወሰዶ የለን ሕጂ መሲዩ ክንድቅስ ኢና ምስ በልክዎ ዝበለኒ ቓል ልቢ ዝሰብር ካብ ወዲ 4 ዓመት ዘይትጽበየ ነበረ ባባ ኢሉኒ ኣቤት ኢለዮ ሓሲኻ ባባ የሱስ ክጸልኣካ እዩ ሳዕረ ዘይመጸ ኸሎ መጺው መጻወቴ ዘይወሰዶ ኸሎ መጻወቲኻ ወሲድዎ ኢልካ ንበለኒ ሽዑ ኣነ ሰንቢደ ይቕሬታ ኣሴር ወደይ ክንድቅስ ስለ ዝደለኹ እየ ኢለዮ እቲ ዝበርትዕ ዘረባ ቀጺሉ ዝተዛረቦ እዩ ነይሩ ንዓይ ዘይኮነስ ንባባ የሱስ ኢኻ ይቕሬታ እትሓቶ ስለዚ ሓስኻ ባባ የሱስ ይጸሊእካ ዘሎ በለኒ በዚ ዘረባ ልበይ ተሴሩ ኣምላኸይ ምሕረት ግበረለይ ኢለ ድማ ኣብ ቅድሚኡ ተንበርኪኸ ጸለኹ ኣብዚ ድማ ያቆብ ናይ ምትላል ምኽሪ ናይ ምድንጋር ምኽሪ ካበዲ እዩ ሰሚዕዎ ንኣብኡ ኣታሊሉ በዚ ተግባር እዚ ኸዓ ኣብታ ቤት ናይ ሞት ሓደጋ ኣንጸላለወ ኤሳው ንያቆብ ክቐትሎ ደለየ ያቆብ ድማ ሃዲሙ ኣብ ቤት ላባን ኣኩኡ ከም ጉዙእ ኮይኑ ክነብር ጀመረ ኣብ ቤቱ ሃዲኡ ምስ ኣቦኡን ኣዲኡን ብሕብረት ክነብር ዝግብኦ ዝነበረ ዓስቢ ናይ ምትላል ናብ ባርነት ገጽ ሰብ እናረኣየ ብዘይ ሓርነት ክመላለስ ተገዲዱ ሎሚ ካብ ቤት ኢሳቅ ንቤተሰብና ዝኸውን ዓብዪ ቁም ነገር ክንርኢ ንኽእል ኢና ቤትና ንሓድሕዳ ተጣሚራ መታን ክትከይድ ንሓድሕድና እናተዛራረብና ጌጋታትና እንዳኣለለና ብፍቕሪ ደኣ ክንገዛዛ ይግብኣና ንውሉድና ድማ ብመዓረ ከነፍቅሮምን ወዲ ዓይኒ መዓር ጌርና ፈላሊና ከይንዕብዮም ልዕሊ ኹሉ ኸዓ ብቓልን ብግብርን ኣርኣያ እናኾንና ኸንዕብዮም ይግብኣና ከምቲ ሓዳር ክጅምር ከሎ ብኽልተ ሰብኣይን ሰበይትን ጥራይ ዝጅምር ውሉድ ተወሊዶም ቤት ምስ ዓመረ ኸዓ እቲ ይህን ምህን ምበሃል ካብ ክልተ ናብ ብዙሓት ምስ በዝሐ እቲ ዘገርም ውሉድ ዓብዮም ሓሓዳሮም ምስ ሓዙ ኸዓ እቶም ኣብ ቤት ዘርፉ ሰብኣይን ሰበይትን እዮም ስለዚ ብኽልተ ተጀሚሩ ብኽልተ እዩ ዝዛዘም እሞ ነቶም ኣብ መንጎ ዝመፁ ውሉድ ሓለፋ መጻምትና ብምርኣይ ወይ ሓለፋ መጻምትና መማኽርትና ብምግባር ከም ርብቃ ብኢድና ቤትና ከይነፍርስ ዛንታ ኢሳቅን ርብቃን መለበሚ ክኾነና እዩ ተጻሒፉ ዘሎ ኣብ መወዳእታ እምበዓር እቶም ኣቦታት ከም ኢሳቅ ኣብ ደቅና ብምብልላጽ ከይንገብር እሞ ንቤትና ንመጥቃዕቲ ጸላኣይ ከይነቃልዓ ንጠንቀቕ ከም ርብቃ ኸዓ ምኽርና ልዝብና ይህን ምህን ምበሃልና ምስተ ኣካልና ዝኾነ ወይ ከዓ ምስተ ኣካልና ዝኾነ ደኣ ክኸውን ይግባእ እምበር ናብ ውሉድና ክንዘብል ኣይግባኣናን ከም ያቆብ ከዓ ንኣቦታትናን ንኣዴታትናን ንኣሕዋትናን እናኣታለልና ናብ ርእስና መርገም ከይነምጽእ ክንጥንቀቕ የድልየና ከም ኤሳው ከዓ ሕነ ብምፍዳይ ነቲ ሕነ ምፍዳይ ናተዩ ዝበለ እግዚኣብሔር ከይንቐድሞ እግዚኣብሔር ምስትውዓል ይሃበና ቤትና ኸዓ ጥምርትን ስምርትን ክትከውን እግዚኣብሔር ብጸግኡ ይደግፈና ንጸሊ ብሩኽ ሰማያዊ ዝኾንካ እግዚኣብሔር ኣምላኽና ስለ ቓልካ ነመስግነካ ኣለና እግዚኣብሔር ኣቦ ካብ ቤት ኢሳቅን ርብቃን እግዚኣብሔር ሓደ ነገር ተማሂርና ኣሎና ንሓድሕድና እናተሓላለና ተጣሚርና ከም ሓደ ቤተሰብ ኮይንና ክንነብር ስለዚ ድማ እግዚኣብሔር ኣብ ልብና ምትሕልላይ ከተንብር ሰብኡት ነንስቶም ክሓልዩ ንደቆም ክሓልዩ ኣንስቲ ድማ ከምኡ ንሰብኡተን ንደቀንን ክሓልያ እግዚኣብሔር ክትረድኣና ንጽል ኣለና ጥምረት ቤትና ሰሚሩ እግዚኣብሔር ከም ሓደ ሰብ ኮይንና ኣብ ቅድሜኻ ክንቀውም ምእታውናን ምውፃውናን ዝተባረኸ ክኸውን እግዚኣብሔር ኣምላኽና ካብ ምፍልላይ ካብ ሕንፍሽፍሽ ናይ ቤት ከተውፃአና ንጽልሎና ሰማያዊ ዝኾንካ እግዚኣብሔር ኣምላኽና ቤትና ንስኻ ትኸብረሉ ንስኻ ትረኣየሉ ቤት ክኸውን ምእንቲ ንስኻ ኣብ መንጎ ቤትና ክትከውን ንጽልለና እዚ ስለ ትገብር ነመስግነካ ኣለና ብሽም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን ብሓንሳብ ከምዝዓብና ከምትሓቢርና ስነበርና
ዕባ ቢልና ድማ እቲ ሓብትና ኣገልጋሊት ፌበን ኣብ ቃል እግዚኣብሄር መሰረት ዝገበረ ብዛዕባ ደቂ ኣንስትዮ ተቐርቦ ዘላ መቐፀልታ እዩ። ሎሚ ከዓ ብድሆታት ፍልዩነት ዝብል ኣርእስቲ ሒዛ ኣብ መስመር ኣላ ቀዳማይ ክፋል። ሰላም ዝኸበርኩም ሰማዕትና፣ ከመይ ቀኒኹም? ብጎይታ ብየሱስ ክርስቶስ ሰላም እብለኩም። ኣብዚ ናይ ደቂ ኣንስትዮ መፅናዕቲ መፅሓፍ ቅዱስ ኢና ንዘራረብ ዘለና። ሎሚ ብድሆታትን ፍሉይነትን ዝብል ኣርእስቲ ክንርኢ ኢና። ናይ ሎም መሪሕ ጥቕስና ኣብ መዝሙር ዳዊት ምዕራፍ 68 ጥቕስ 11 ክንወስድ ኢና። እሱ ከዓ ከምዚ ይብል፣ እግዚኣብሄር ቃሉ ይህብ እተን ሓጎስ ዘበስራ ዓብዪ ጭፍራ እየን ዝብል ቃል በዚኣ ጌርና ነታ ብምልእታ ምዕራፍ ተኣስራ ስለ ዝኾነት በዚኣ ጀሚርና ክነፅንዕ ኢና። ንሎሚ ከዓኒ ኣብ መፅሓፍ ቅዱስ ተፃሒፈን እንረኽበን ገለገለ ደቂ ኣንስትዮ ኣዝየን ብፍሉይ እንዝክረን ብፍሉይ እግዚኣብሄር ተጠቂምለን ዝሓለፋ ነዚኣተን ኢና ከነፅንዕ። ንኣብነት ኣብ ብሉይ ኪዳን ክንርኢ ከለና በዓል ሚርያም፣ ነቢት ሚርያም፣ ኣሓፍቲ ሙሴ፣ ዴቦራ፣ ሩት፣ ኣስቴር፣ ኣቢጋይል ከምአን ዝኣመሰላ ብዙሓት ማለት እዩ። ከምኡ ውን ኣብ ሓድሽ ኪዳን ውን ኣለዋና። ስለዚ ነዚኣተን እንታይ ኢና ክንርኢ? ብዓብኡ እቲ መደብ ኣምላኽ እንታይ ምዃኑ ንደቂ ኣንስትዮ ርኢና ኣለና። እቲ ሄዋን ዝወደቐትሉ ጎይታ ከመይ ገይሩ ከም ዘተስአን ብዙሕ ነገራት ተዘራሪብና ኣለና። ኣብ ብሉይ ኪዳን ነበረ፣ ኣብ ሓድሽ ኪዳን፣ ኣብ ወንጌላት ዝነበራ፣ ኣብ ግብረ ሃዋርያት ወይ እውን ኣብ መልእኽትታት እዚአን ኩለን ርኢና የን ኣለና። ሕጂ ከዓ በብሓደ እተን ፍሉያት ዝበሃላ ንዓብ ነገር እግዚኣብሄር ክጥቀመለን ኣብቲ መደብ ኣምላኽ ዝጠቕማ ኮይነን እተረኸባ ደቂ ኣንስትዮ ክንርኢ ኢና። በብሓደ ክንርአን ኢና እዚኣተን። ሓንቲ ካብ እዚኣተን ማርያም ኣደ ጎይታና የሱስ ክርስቶስ እያ። ነዚኣ ኢና ክንርኢ ቅድም። ኣብ መጀመርያ እንታይ ኢልና ነርና? ሓጢኣት ናብ ዓለም ክኣቱ ከሎ ሄዋን እያ፣ ተቐንዲ ዝሰሓተት ሄዋን እያ። ስለዚ ብሄዋን ይኣትዩ ክንብል ንኽእል ኢና። ኣብዚ ናይ ሓድሽ ኪዳን ከዓ ንከምኡ እቲ ምድሓን እግዚኣብሄር ንሄዋንን ንኣዳም ተስፋ ክህቦም ከሎ እዚ ተስፋ እዚ ከዓ ከምኡ ብጓል ንስተይቲ ገይሩ ከም ዝፈፀሞ ኢና ንርኢ። ስለዚ ጎይታ ክመፅእ ከሎ እቲ ናይ ምድሓንቲ ናይ ኣምላኽ ዝመደቦ ኣዝዩ ዓብዪ ዝበሃል ምድሓን እውን እንተኾነ ብማርያም ኣደ ጎይታ ናይ የሱስ ክርስቶስ ክመፅእ ከሎ ኢና ንርኢ። እቲ ቃል ንዓኣ ተዋሂብዋ፣ እቲ ጥንስ ንዓኣ እዩ ተዋሂብዋ። እቲ ጥንስ ሰብኣይ ከይፈለጥኩ ከመይ ኢሉ ይኸውን እዚ ኢላቶ መንፈስ እቲ ልዑል ከፅልለልኪ ክብላ ከሎ ኢና ንርኢ። ስለዚ ወላ እኳ ሓጢኣት ብጓል ንስተይቲ ይእቶ ደኣ እምበር እግዚኣብሄር ከዓኒ ነዚ መደብ እዚ እውን ካብ መጀመርያ ትሽዑኡ ቃል ክኣትወሎም ከሎ ኢና ንርኢ። ስለዚ ነቲ ቃል ዝኣተወሎም ከዓ ብሓድሽ ኪዳን ብማርያም ናይ እምነት ሰብ ገይሩ ክፍፅሞ ከሎ ንርኢ። ጎይታ ናይ የሱስ ክርስቶስ ካብ ሰብኣይን ካብ ሰበይትን ኣይኮነን ተወሊዱ፣ እንታይ ደኣኒ ብመንፈስ እዩ ካብ ሰበይቲ ተወሊዱ። ስለዚ እግዚኣብሄር ከምዚ ገይሩ ንምድሓን ተጠቂምላ ኢና ንብል ዘለና። ኣብ ወንጌል ማቴዎስ ምዕራፍ 1 ጥቕስ 21 ወዲ ክትወልድ እያ ንሱ ከዓ ንህዝቡ ካብ ሓጢኣቶም ከድሕኖም እሞ ስሙ የሱስ ክትሰሚዕ ኢኻ ዝብል ቃል ንረክብ። እዚ ቃል እዚ ንሱ እዩ ጎይታ ናይ የሱስ ክርስቶስ ማርያም ኣደ ጎይታ ናይ የሱስ ክርስቶስ ኢልና ንፈልጣ ብኣኣ ተወሊዱ እግዚኣብሄር ከዓኒ ብኡ ገይሩ ምድሓን ከም ዘምፀአ ንርኢ። ስለዚ እቲ ናይ ጓል ንስተይቲ ዓሌት ሓንሳእ መስሓቲት ምስ ተባህለት ብኡ ዝውዳእ ነገር ኣይኮነን። እግዚኣብሄር ነዚ ናታ ናይ ቅድም ነበረ ደረጃ እቲ ንዓኣ ኢሉ ዝወሰኖ ነገር ጎይታ ምርኮኣ ከም ድመለሰላ ኢና ከነስተውዕል ንኽእል ካብዚ ነገር እዚ። ካልእ እውን ምድሓን ዘበሰራ ደቂ ኣንስትዮ እውን ንርኢ። ኣብቲ ናይ ወንጌላት ክንሪኦ ከለና ኣብ ወንጌል ሉቃስ ምዕራፍ 2 ካብ 30 ክሳብ 32 ጎይታ የሱስ ክርስቶስ ቆልዓ ከሎ ህፃን ከሎ ናብ ቤት መቅደስ ከምቲ ሕጊ ዝፈቅዶ ከይዶም ከብፅሕዎ ከለዉ ስምዖን ከም ዝረኸቦም ንርኢ። ነቲ መድሓኒ ርእዩ ከም ዘመስገነ ንርኢ። ብድሕሪኡ ግና መን ኢና ንረኽባ? ብዚ ንሃና ጓል ፋኑኤል፣ ኣብኡ ጓል 84 ዓመት ዝነበረት ነቢት፣ ኣብኡ ከም ዝነበረት ነቲ መድሓኒ ከዓ ከም ዘለለየቶ ጥራሕ ዘይኮነስ ኣለልያ ንመጀመርያ ግዜ ኣብ ቤት ክርስትያን ኮይና ዝሰበኸት እውን ጓል ንስተይቲ እያ። እዚ ከዓ ኣብቲ ጥቕሲ ንረኽቦዎ ጎይታይ ነቲ ንምብራህ ኣህዛብ ብርሃን ህዝብኻ እስራኤል ዝኸውን ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳልኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባሪኻ ብሰላም ተፋንዎ ኢኻ ምስ በለ ስምዖን ማለት እዩ። ካብኡ ንድሓር ንመኒና ንረኽባ? ኣብቲ ጥቕሲ 36 ክሳብ 37 ዘሎ ካብ ወገን ኣሴር ድማ ሃና ጓል ፋኑኤል ንሳ ኣዝያ ዝኣረገት ነቢይት ነበረት። ካብ ድንግልና ሒዛ ምስ ሰብኣያ 7 ዓመት ገበረት ንሳ 84 ዓመት ዝዕድሚያ መበለት እያ።
ካብ ቤት መቕደስ ከይወፀት ብፆምን ጸሎትን ለይትን መዓልትን ንኣምላኽ ተገልግል ነበረት። ንሳውን ሽዑ ናብኡ መፅያ ንኣምላኽ ኣመስገነቶ ነቲ ምድሓን ኢየሩሳሌም ዝፅበዩ ኩሎም ከዓ ብዛዕባኡ ተዛረበቶ ይብል። ስለዚ እዚኣ ሃና ጓል ፋኑኤል ካብ ደቂ ኣንስትዮስ ናይ መጀመርያ ዝሰበኸት ኮይና ንረኽባ። እዚ ከዓ ከይተኸልከለት ኣብ ቤት መቕደስ እግዚኣብሄር ምድሓኑ ከም ዝሃበ ዝመስከረት እዚኣ እውን ናይ መጀመርያ ጓል ኣንስተይቲ እያ። ስለዚ መፅሓፍ ቅዱስ ከምተን ፍሉያት ናይ እምነት ሰባት ከምኡ መዝጊብዋ ንረኽቦ። ካልእ እውን የሱስ ክርስቶስ መሲሕ ንሱ እቲ ክርስቶስ ንሱ እቲ ቅቡእ ምዃኑ ንሱ እቲ መድሓኒ ምዃኑ ዝነገራ ሰበይቲ እያ ነይራ። ኣብዚ ክንሪኦ ከለና እንታይ ኢና ንርኢ? መጀመርያ ጎይታ ናይ የሱስ ክርስቶስ ወንጌል ናሰብኸ ክመፅእ ከሎ ብዛዕባ ምድሓን፣ ብዛዕባ ምንሳሕ፣ ብዛዕባ መንግስቲ ኣምላኽ ዝኣዛረብ ነይሩ እምበር ኣነ መሲሄ ኢሉ ድነገሮ ወላ ሓደ ሰብ ኣይንርእን ኢና። ብዘይካ ኣብዚኣ ወንጌል ዮሃንስ ምዕራፍ 4 ክንሪኦ ከለና ጥቕስ 25 ክሳብ 26 ኣብዚ ክንሪኦ ከለና እታ ሰበይቲ ድማ ክርስቶስ ዝብልዎ መሲሕ ከም ዝመፅእ እፈልጥ ኣለኹ፣ ንሱ ምስ መፀ ከዓ ኩሉ ክነግረና እዩ በለቶ። የሱስ ከዓ ኣነ ዝዛረበኪ ዘለኹ ንሱ እየ በላ። ኣብዚ ዛንታ እዚ ክንሪኦ ከለና እታ ሳምራዊት ሰበይቲ ሞኸኣታ ኣመንዝራ ሰበይቲ ኣብቲ ዒላማይ ክትቀድሕ ኢላ ምስ መፀት እዩ ጎይታ ናይ የሱስ ክርስቶስ ኣብኡ ረኺቡ ዝዛረባ ዘሎ ብዛዕባ ወንጌል እዩ ተዛሪብዋ። ነዛ ሰበይቲ እዚኣ ሓደ ሳምራዊት እያ። ሳምራውያን ኣይሁድ እንታይ እዮም ዝሓስብዎም ነይሮም? ነቲ ሕጊ ኣምላኽ ክገብርዎ ዘይክእሉ ካብ ጽድቂ ኣምላኽ እዚኦም ርሑቓት ዝበሃሉ ዝነበሩ ዓሌት እዮም። እዚኣቶም እስራኤላውያን ኮይኖም ምስ ካልኦት ኣህዛብ ተሓናፊፆም ዝነብሩ ዝነበሩ እዮም። ስለዚ ንእስራኤል ኣዝዮም ፍንፉናት እዮም ነይሮም። ነቲ ሕጊ ኣምላኽ ስለ ዘይፈልጥዎ ከዓኒ ከምዘይ ምሁራት ይፍለጡ ነይሮም። ከምኡ ከዓ በቲ ግዜ እቲ ሳምራዊት ኮይና እሞ ከዓ ሰበይቲ እተኮይና ከዓኒ ብዙሕ ምስትውዓል ዘለዋ እውን ኮይኑ ኣይረኣዮምን ነይሩ። እዛ ሰበይቲ እዚ ከዓ ተራሰብ እውን ኣይነበረትን ኣመን ዝረኣያ ነይራ። ስለዚ በዚ ግዜ እዚ ከባቢ ፋዱስ ፀሓይ ምድሪ መፅያ ማይ ክትቀድሕ ከላ ዝረኣየካ ነገር ኣሎ። ኣብዚ ከዓ እቲ ባህሊ ስለ ዘየፍቅደላ ንሳ እንታይ ክትገብር ከላ ኢና ንሪያ? ተሓቢያ መፅያ ትቐድሕ ከም ዝነበረት ኢና ንርኢ። ተደይ ኮይኑ ኩላተን ምስ ደቂ ዓደን ወፀኔን ማይክ ዝቐድሓት ልምዲ ከምኡ እዩ ነይሩ። እዛ ሰብ እዚኣ ግን ኣመንዝራ ስለ ዝኾነት ተሓቢያ ትነብር ምንባራ ኢና ከነስተውዕል ንኽእል። ስለዚ ኣብዚ ጎይታ ናይ የሱስ ክርስቶስ ብዛዕባ ምድሓን ተዛሪብዋ ጥራሕ ኣይከደን። ኣብ ምድሪ ብዝነበረሉ ግዜ ንስኻ ፈሊጥናካ ኣለና፣ እስኻ ክርስቶስ ኢኻ፣ እስኻ ወዲ ኣምላኽ ኢኻ፣ እስኻ ወዲ ትልዑል ኢኻ ኢሎም ክለፋለፎ ከለዉ እቶም ኣጋንንቲ ከይዛረቡ ምእንቲ ስቕ የብሎም ከም ዝነበረ ኢና ንርኢ። ሃዋርያቱን ንሱት መሲሕ ምዃኑ ኣይፈልጥዎን ነይሮም። ብዙሕ ምድ ንጋራት ከም ዝነበሮም ንርኢ። እስኻትኩም ከመን ትብሉ ንኽብሎም ከሎ ሓደ ጴጥሮስ እስኻ ክርስቶስ ወዲ ህያው ኣምላኽ ኢኻ ኢሉ ጥራሕ ከም ዝመለሰሉ ኢና ንርኢ። እዚ ኸማን ካብ ኣቦይኻ ተቐቢልካዮ እምበር ንስኻ ክትፈልጦይ ትኽእልን ኢኻ ኢልዎ። ስለዚ ክርስቶስ መሲሕ ምዃኑ ሓቢእዎ ከም ዝነበረ ኢና ንርኢ። ነዛ ሰበይቲ እዚኣ ግና ኣነ እሱ እየ ኢልዋ ክርስቶስ ዝበሃል መሲሕ ከም ዝመፅእ ንፈልጥ ኢና ኢላቶ። ንዓኣ ግን ንሱ እንታይ ኢልዋ ኣሎ? ንሱ ኣነ እየ ኢልዋ። ስለዚ መሲሕ ምዃኑ ድነገራ ነዛ ሰብ እዚኣ ጥራሕ ኣብ ምድሪ ከሎ ክዛረብ ከሎ ነዛ ሰብ እዚኣ ጥራሕ መሲሕ ምዃኑ ገሊጹላ። ንምንታይ እዩ ገሊጽላ ተዳ ኢልና፣ ሓደ ዕላማ ከዓ ስለ ድነበሩ። ድሓርካ ከተስተውዕሎ ትኽእል ዘረባ ስለ ዝኾነ ኣብ ልባ ተሰላስሎ ዝነበረት ነገር እዩ ዝመስል። ኣመንዝራ እኳ ክነሳ፣ ሳምራዊት እኳ ክነሳ፣ ነቲ ቃል ግን ኣብ ልባ ዝነበረት መስል ከምዚኦም ዝብልዎ ከምዚኦም ዝብልዎ ኢላ ኣዝያ ብዙሕ ተገዳስነት ከም ደርኣየት ንርኢ። ኣምላኽ ከዓ ናይ ልቢ ከም ድርኢ ንፈልጥ። እንታይ ኢሉሎ መፅሓፍ ቅዱስ? ኣታ ንሓቂ ኣብ ውሽጢ ትደልያ ኢሉሎ። ስለዚ ብደጊኣ ኣመንዝራ ብደጊኣ ሳምራዊት ኣዝያ ካብ ቃል ኣምላኽ ርሕቕት እኳ ትመስል እንተነበረት፣ ጎይታ ናይ የሱስ ክርስቶስ ግን ነቲ ናይ ውሽጢ ጽምኣታ ርእዩ ይዛረባ ምንባሩ ንርኢ። ስለዚ ኣብዚ ከዓኒ እቶም ካልኦት ጓል ኣንስተይቲ ብምዃና ጥራሕ ከማ ክትርድኦ ኣይትኽእልን እያ ኢሎም በዚ ግዜ እዚ ካብ ኣኼቦኦም ካብቲ ዓበይቲ ውሳኔታት ናይ ሃገር ይኹን ናይ ቤተ ክርስትያናት ይኹን ወላ እውን ናይ ስድራ ቤታት ዝነበረ ዓበይቲ ውሳኔታት እንድሕር ድኣ ኮይኑ ደቂ ኣንስትዮም ስኦም ኣይእከባን እየን ነይረን። ኣብዚ ግና ጎይታ ናይ የሱስ ክርስቶስ ከተስተውዕሎ ከም እትኽእል ተሓቂ ፈሊጡ እዩ ድዛረባ ዘሎ። ስለዚ ጓል ኣንስተይቲ ብምዃና ጥራሕ ዘይተስተውዕል ተዓበይቲ ነገር ክትርድኦ ዘይትኽእል ዝመስሎ ሰብ ኣዝዩ ብዙሕ እዩ። ጎይታ ግና መፂኡ እንታይ እዩ ድገብሮም ዘሎ? የርእዮም እዩ ዘሎ። ስዑ እዛ ሰብ እዚኣ ከምኡ ምስ በላ ብዙሕ ነገራት ምስ ተዛረባ ዕትሮኣ ሓዲጋ ናብ ከተማ ኣትያ ወንጌል ከም ዝሰበኸት ንዕመ ኩሉ ዝገበርክዎ ዝነገረኒ ሰብኣይ ንዕመ ረኣዩ ኢላ ትብዓት ረኺባ ነቲ ዓዲ ብምሉእ ሒዛቶ ክትመፅእ ከላ ንርኢ።
ኩሎም ተኣኪቦም ናብኡ ምስ መጹ ኸዓ ወንጌል ከም ዝሰበኸሎም ብኡ ኸዓ ብዙሓት ከም ዝኣመኑ ንርኢ። ኣብ መወዳእታ እውን ብዓይንና ርኢና ደኣ እምበር እስኺ ስለ ድበልክና ኣይኮናን ኣሚንና ይብልዋ ነበሩ ይብል። ስለዚ እቲ ባህሊ ነተን ደቂ ኣንስትዮ ዝህበን ስእሊ ኣዝዩ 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 ትሑት እዩ። ካብቲ እግዚኣብሄር ዝህበን ስእሊ ኣዝዩ ትሑት እዩ። እግዚኣብሄር ግና ንሱ ስለ ድፈጥር እሱ እዩ ድፈልጥ ዓቕሚ ናይታ ጓል ኣንስተይቲ ማለት እዩ። ስለዚ በዚ ሕጂ ግዜ ከዓ ሓድሽ ኪዳን ከለና ዓቕምና መኒ ንሱ እዩ። ኣይ ብሓይልን ኣይ ብክእለትን መንዳኣ ብመንፈሰይ ኢሉ ኣሎ። ስለዚ ሓድሽ መንፈስ ኣባና እንድሕር ኣሉ ኮይኑ ሓደ እምነት ሓንቲ ጎይታ እንድሕር ዳኣ ኣላ ኮይኑ ሓደ ጥምቀት ተዳሃሊ ኮይኑ ንሕና ብዝቐረብናዮ መጠን ኢና ንኣምላኽ ንፈልጦ። ንኣምላኽ ቅረቦ ንሱ ከዓ ክቐርበኩም እዩ ይብል። እንተደይ ኮይኑ ጓል ብምዃንኪ እግዚኣብሄር ዝሓብኣልክ ሓቂ የለን። ወዲ ብምዃኑ እውን እግዚኣብሄር ንጓል ሓቢኡ ንወዲ ዝገልጸሉ ምኽንያት የለን። እግዚኣብሄር ልቢ እዩ ዝርኢ፣ ከምቲ ሰብ ዝሪኦ ከምኡ ኣይርእን እዩ። ስለዚ ኣዝዩ ዓበይቲ ሓቅታት እውን እግዚኣብሄር ብደቂ ኣንስትዮ ክግለጽ ይፈቱ እዩ። ስለዚ እዛ ሰብ እዚኣ ከዓ እንታይ ኮይና ማለት እዩ ናይ ኣመንዝራ ህይወት ገዲፋ ብድሕሪኡ ወንጌላዊት ኮይና። እንታይ ዓይነት ወንጌል? ኣብዚ ግዜ እዚ ሃዋርያት እውን ናብ ኣህዛብ ኣይተላእኹን ነይሮም። ድሓሪ ጳውሎስ ምስ መፀ ናብ ኣህዛብ ተላኢኹ ወንጌል። ጎይታ ግና በዛ ሰበይቲ እዚኣ ገይሩ ንብዘላ ናይ ኣህዛብ ዓዲ ናብ ወንጌል ክስሕባ ከሎ ንርኢ። ስለዚ ብወንጌል እዛ ሰብ እዚኣ ቀዳመይቲ ናብ ኣህዛብ እተላእኸት ጓል ኣንስተይቲ ምዃና ንርኢ። ቅድሚ ሃዋርያት፣ ቅድሚ ጳውሎስ ናብ ኣህዛብ ምልኣኹ እዚኣ ናይ መጀመርያ ናብ ኣህዛብ እተላእኸት ተስፋ ኣምላኽ ካብ ቅድም ንኣህዛብ ዝኣተወሎም በዛ ሰበይቲ እዚኣ ገይሩ ክፍፅሞ ከሎ ንርኢ። ክብራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና፣ ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጽባሕ እቲ መጽሓፍ ቅዱስ ብሬድዮ ዝብል ፕሮግራምና ክትከታተሉ ብኽብሪ ንዕድመኩም።